سلام كبرات تختاتلتي يوتيوب شانل سينما سمرن لومون كم وترو زي تفرالي حبرتات إذن لكم قريبنا لنا لمقتلكم بخبر نعدم ተጻዋታይ ቶተንሃም ደላዓሊ ክለቡ ኣብ ዳግማይ ምምላስ ውድድር ፕሪሚየር ሊግ እንግሊዝ አንጻር ማንቸስተር ዩናይትድ ኣብ ተካይዶ ግጥም ብምክንያት መቕጻዕቲ ከም ዘይስለፍ ተገሊጹም ብኮሚቴ ዲሲፕሊንን ፌደሬሽን ኩዕሶ እግሪ ዓዲ እንግሊዝ እቲ ጉዳይ ክጻረን ክረአይን ድሕሪ ምጽናሕ ነተጻዋታይ ናይ ሓደ ግጥም መቕጻዕትን 50,000 ፓውንድ ክቕጻዕ ከም ተወሰነ እቲ ኮሚቴ ገሊጹም እቲ ተጻዋታይ ፈለማ ኣብ ወርሒ የካቲት 2020 ኣብ ናይ ውልቁ ማሕበራዊ መራኸቢ ዝዘርግሖ ቪድዮ ዝገበረሉ ኣርእስቲ ኮሮና ዋት ፕሊዝ ሊስን ዊዝ ቮሊዩም ክብል ድሕሪ ምዝርግሑ ብዙሓት እንደላዓሊ ነቐፈቶም ከውርዱ ጀመሩም ሽዑን ተዘርግሖ ቪድዮ ክድምሰን ከሎ ክልተ ግዜ የቅሬታ ክሓትት እንከሎ እቲ ተጀመረ ነቐፌታ ክድምሰስ ግን ኣይተኻልን ኣይጸንሐን ዓሊ ኣብ ናቱ ስናፕቻት ናይ ክገጽ መሸፈኒ ማስክ ብምቕጻል ኢድ መሕጸብ ማይ ሒዙ ከሎ ብምዝርጋሕ this is virus gonna have to be quicker than that to catch me ዝብል ኣርእስቲ ገይሩ ዘርጊሑ ከም ዝነበረን እንተኾነ ግን ካብቲ ዝገበሮ ንዓሌትነት ዝትንክፍ ነገራት ምዃኑን ክቕጻዕ ከም ተወሰነሉን እቲ ኮሚቴ ኣራም ስጉምቲ ክውሰደሉ ከም ዝተገደደ ኣፍሊጦም ኣብ ወርሒ ሕዳር 2019 ተጻዋታይ ማንቸስተር ሲቲ በርናርዶ ሲልቫ ንወዲ ጋንቱ ቤንጃሚን መንዲ ምስቲ ኣብ ስፔንን ፖርቱጋልን ዝርከብ ናይ ቾኮሌት ብራንድ ብምስሳል ዋዛ ዝተሓወሶ ኣብ ትዊተር ፖስት ብምግባሩ ናይ ሓደ ጸወታን 50,000 ፓውንድ ግዳይ መቕጻዕቲ ኮይኑ ምንባሩ ይዝከር ወላ እኳ እቲ ተግባር ናይ ሲልቫ ዓሌታዊ ሓሳባት ከም ዘይነበሮ እንተተኣመነ እቲ ፌደሬሽን ኣብ ልዕሊ ዓሌትነት ዜሮ ተጻዋርነት ከም ዘለዎን ንኻልኦት መምሃሪ ክኸውን ከም ዝኽእል ተኣሚኑሉ ሰውሰ ስጉምቲ ምንባሩ ይዝከር ናብ ማንቸስተር ዩናይትድ ከምርሑ ክበሃለሉ ጸንሐ ተጻዋታይ ክለብ ቢርሚንግሃም ሲቲ ጁዲ ቤሊንግሃም ናብ ጀርመናዊት ክለብ ቦሩሲያ ዶርትሙንድ ከምርሕ ከም ዘሊ ምስ ተጻዋታይ ቀርበት ዘለዎም ወገናት ሓቢሮም ኣብ መወዳእታ ናይ ዝሒዝና ዘለና ወርሒ ሰነ 17 ዓመት ዝመልእ ቤሊንግሃም ሓደ ካብቶም ናይ መጻኢ ከዋኽብቲ ክኾን ልዑል ግምት ዝወሃቦም እንግሊዛውያን ተጻዋቲ ከም ዝኾነን ዓይንቲ ዓበይቲ ክለባት ኤውሮጳ ወዲቑ ከም ዘሎን መዕለቢኡ ኣብ ኦልድ ትራፎርድ ክኸውን ይክብላ ጋዜጣታት እንግሊዝ ከጋውሓ ምጽንሐን ይዝከር እቲ ኣብ መስመር ምክፍፋል ልዑል ብቕዓት ምንጽብራቕ ጠመተ ዝረኸበ ተጻዋታይ ምስ ብሪሚንግሃም ብንኡሱ ኣብ ኩሉ ዓይነት ውድድራት ኣብ 35 ግጥማት ተሰሊፉ 4 ሸቶታት ብምዝጋብ መጻኢኡ ብሩህ ምዃኑ ዘነጸረ ተጻዋታይ እዩ ትንሽ ጀራርድ ብዝብል መጸውዒ ክጽዋዕ ጀሚሩ ዘሎ ተጻዋታይ ብዘይካ ማን ዩናይትድ ቸልሲን ባየር ሙኒኽን ዶርትሙንድን ክውንንኦ ከም ዘልያ ጀርመናዊት መረብ ሓበሬታ ቢልድ ሓቢራ ማንቸስተር ዩናይትድ ብመንገዲ ናይ ቅድማ ኣሰልጣንያ ሰር ኣሌክስ ፈርጉሰንን ኤዲ ውድዋርድን ከምኡውን ናይ ዕድጊ ምስጋር ናይ ታጋንታ ማለት ጃጅ ኣቢላ ምስ ተጻዋታይን ስድራቤትን ርክባት ከም ጀመረት ኣብ ወርሒ መጋቢት ናይ ዝዓመት ናብ ልምምድ ሜዳ ማንቸስተር ዩናይትድ ዕድመ ኣካይዳትሉ ምንባራን ተፈሊጦም መሰረት ሓበሬታ ቢል ዳዕለዋይ ሓላፊ ኩዕሶ እግሪ ክለቡ ክሪስቲያን ፋልክ እቲ ተጻዋታይ ንፕሪምየር ሊግ ገዲፉ ናብ ጀርመን ከምርሕ ከም ዝወሰነ ጠቂሳ ክሪስቲያን ፋልክ ወሲኹ ኣብታ ንኣሽተ ተጻዋታይ ዕድል ትህብ ክለብ ዶርትሙንድ ክኸይድ ከም ዝወሰነን እቲ ቁኑዕ ሓበሬታ ንሱ ከም ዝኾነን ደምዲሙ ግጥማት ፍርቂ ፍጻሜ ኮፓ ኢጣልያ ትማሊ ተጀሚሮም ድሕሪ ኣብ ዓለምና ዘጋጠመ ሕማም ኮሮና ቫይረስ ኩሉ ዓይነት ውድድራት ስፖርት ደው ኢሉ ድሕሪ ምጽናሕ ቀስ ብቐስ ተጀሚሩሎም ትማል ዓርቢ 12/2020 ውድድራት ኮፓ ኢጣልያ ብናይ ካልኣይ እግሪ ፍርቂ ፍጻሜ ግጥም ጁቬንቱስን ኤሲ ሚላን ኣብ ዘካየዶ ግጥም ጀሚሩ እዮም ኣብ ግጥም ቀዳማይ እግሪ ቅድሚ 3 ወርሒ ኣብ ሜዳ ሳን ሲሮ ዘካየዶ ጸወታ ብናይ ማዕረ ውጽኢት ምዝዛሙ ይዝከር ናብቲ ግጥም ምስ ንመለስ ኣብ መበል 61 ደቂቕ ኢንተርቢክ ብዘመዝገባ ሸቶ ሚላን መሪሕነት ትሕዝን ከላ ጸወታ ብዓወት ሚላን ክዛዝም እናተባለ ኣብ 89 ደቂቕ ጁቬ ፍጹም ክላዕ ረኺባ ክሪስቲያኖ ሮናልዶ ኣይተጋገየን ኣብ ሰኪዐት ምዕላብ ሓደ ብሓደ ተፈጺሙ ትማሊ ኣብ ከተማ ቱሪን ኣብ አሊያንስ ስታዲየም በማዕከላዊ ዳኛ ዳንኤል ኦርሳቶ ተመሪሑ ዝተኻየደ ግጥም ሚላን ሾቶ ብምዝጋብ ክትጸገም ያክብሉ ገለገለ ተንተንቲ ክግምቱ ከለው ወሳንቲ ተጻዋቲ ብዘይ ምህላዎም ነቲ ግምቶም ዘራጉድ ነይሮም ኣብ ዝሓለፈ ቀዳማይ እግሪ ብኽልተ ብጫ ካርድ ብቀይሕ ዝተባረረ ቲዮ ሄርናንደዝ ኣብ ዝግጥም ከም ዘይህሉ ክፍለጥ እንከሎ ብዘይካ ሄርናንደዝ ዝላታን ኢብራሂሞቪችን ሳሙ ካስቲሎም ብመቕጻዕቲ ሊዮ ዱራቴ ብመስበርቲ ነዚ ናይ ትማሊ ግጥም ብማዕዶ ክዕዘቦ እዮም ተገዲዶም ስካይ ስፖርት ኢጣልያ ትማሊ ብኣሰልጣኒ ስቴፋኒ ፒዮሊ ትምራሕ ኤሲ ሚላን ናይ 4-3-2 ሓደ ኣሰዋላልፋ መሪጻ እተሰሊፋ ንሓላውልዳት ጃንሉጂ ዶናሩማ ተኸላኸልቲ ኣንድሪያን ኮንቲ ሳይሞን ክጃር አሊሲዮ ሮማኞሊ ዳቪዴ ካላብሪያ ከምኡውን ኣብ ምክፍፋል እስማዒል በናስር ፍራንክ ከሴ ጃኮሞ ቦቫቬንቱራ ሉካስ ፓኬታን ሃካን ካልሃግኑን ኣብ መስመር መጥቃዕቲ ድማ አንተረቢክ ምስላፍያ ጸወታ ኣካይዳ ካብ ዝተፈላለዩ ወገናት ዝተረኸበ ሓበሬታ ንኣንጋዲ ጁቤ ሓደ ተጻዋታይ ማለት ኣጥቃዓይ ሂጎን ጎንዛሎ ጥራይ ኣብ መስበርቲ ከም ዝርከብ ይተሓቢሩ ነይሩ ሂጎን ኣብ ልምምድ ብዘጋጠሙ ምጭባጥ ጅማውቲ ኣብ መጉዳእቲ ከም ዝርከብን ኣሰልጣኒ ማውሪጆ ሳር ድማ ብዙሕ ኣማራጭታት ከም ዝነበሩ ተገሊጾም
بزي كازي نابلو متملسن ملو احاوين زبهلو زنبره ميري ديميرال بقلطف ناب صوتا كملس اطراطري كم زخون مسا كلب قربت زلوم وغنات غمغام هيبوم اليوم ساري نزناي تمالي قطم 4-3 زعينه تقد تقيمو ناي ميدا بلጫ كتقامولن عبيل كوتصني تغميتو نيروم جان لوجي بوفون اب كوبا ايطاليا كسلف دحر مصنحو تمالون تسلفيهم بونيتشي كوادرادو دي لايتن الكساندرون ام مكلخال سامي كديرا رودريغو بنتانكورن بلايس ماتودين كم مسمر مكفال دوغلاس كوستان باولو ديابالان كريستيانو رونالدو دما ام مسمر متقعتي تسلف تصوتيهم نيروم اسي ميلان ابز حلف 10 تصوتات اميرا اليانس نجوفنتوس كسعراب زي مخالا دغفتا كم عره موحد زابين فصام بمخانو مالي غانتوم نزي مختمتا مغبره ناميرا حليفام 2016 وانጫ كوبا ايطاليا زعترت ميلان او در سيري اي كونن وانጫ تعتر مس 4 قداموت كسرع تصقم بمهلا دغفتا شغلتهم كياكل جوبينيت ودر عبلاتهم مهلا زلوم سكفتاتاتون احبون بزي كان كوبا ايطاليا ودراتن اب سيري اتراخيب ميلان نتقطم كتعبلون كلا بلوص ناي تقطم بابلو ديابالا كن ايتخالن نجوبي 3 نطب تركب اخيلوا منبارو نايت مال تذكرويم تمالي باقوطاصرا مبرق افريكا خاب ساعه 10 تدحرقه جميرن جيبين ميلانن تفاتيتا نيرن نافصامي من سغرت زفصن صوتاون تخايد نيريوم تحيال قطمون دحر زحصار موزيكا صبصبنا كنسعبلكم ينام زت مال السخايره قطم دما بجوفنتوس نافصامي كوبا ايطاليا بمحلاف تزازيمو ميلان زغورل تصاوت كي اخلا حد تصاوتاي بقيح كارون توارير وايم رونالدو فصم قلاع سحيتو اذن كالن فصامي سرايلو قطم كالا اغري كوبا ايطاليا جوفنتوسن اسي ميلانن كافلما بحيال متقعت جبي فليمو مبل 15 دقيقه ميرات قطم زنبر جوفنتوس بحاجز بار سرغبت فصم قلاع كريستيانو رونالدو قالعو اي مزغبان انتهونا كن شعو كفصم قلاع زحنت ميلان اتقعا انت ربيك بقيح كارب مبرارو شوتو كمز قبل حسبه تاليمو كاميدا وصم ميلان 10 تصاوت حيزه ترفت بليز ماتوري كمون رونالدو زفتونون جوفنتوس كابز فتنتن زبلصه ناي قدم عرفت فتنتات كونن كلوا بزي شوتو بادو بادين نعرفت مرحن دحر عرفت عم بال 52 دقيقه ميلان نمسمر متقعتا نمدلدال نجاكمو بينافينتورا او تصيان رافائيل ليو بمتاو ملس متقعت مكيار شوتو تركب تهنددت سلطاني جوفي ماوريزيو ساري بتابع 10 تصاوت تقطمم زنبرت ميلان حدغا كيودقو سغك مسل ندوغلاس كوستا بميرالن بانيكن ماتوني بمصاب اما اكل زعاتو تصاوتي سامي كديرا ادريان رابيوتن فيدريكو برنارديتش بمتاو ميزان صوتا كقطاصر وسنم مدوب 9 بزي شوتو بمززامو جوفنتوس اب تاريخا نمبل 19 غزيا نافصامي قطم كوبا ايطاليا حليفام كاب نابولن انترن زسعر دما افصامي كرخباين ابزوان كاب بريمير ليج انجليز زركبو تخلاخلتي بقدامنت كتقاس زخل هولنداوي تخلاخلاي كلب ليفربول فيرجيل فان دايك نايتا كلب زلا على زخفل تصاوتاي كون تقاريبكم زلو كابتا كلب زوصو زيناتات نصيروم تودي 28 عامت ناي ماكل تخلاخلاي اميدا انفيلد زصنح حساب 2023 وعل كم زلون زفلت كوينو كم بعل فرنساي كلب بي اس جي كفرمو كم زللي كغلط صنيحيوم تخونه جن زسان سبورت اتوسان تصاوتاي تاغانتا وعلو كناوح مخانون حساب 2024 25 مستقلب نحمش عامتات كصنح ابزوش تحمش عامتات صانحوت دما 57 مليون بوند كرك مخان እዚ መጠነ ገንዘብ ኣብታ ሜርሲሳይድ ክለብ ዝለዓለ ዝኽፈል ተጻዋታይ ከም ዝገብሮ ኣፍሊጣም ዝውዕል ኣብ ዝመጽእ ሰሙን ክውዳእ ምዃኑ ሊቨርፑል ዋንጫ ፕሪምየር ሊግ ድሕሪ ምዕታራ ጉዳይ ምፍራም ውዕል ምስ ተጻዋታይ ክዘራርብ ምዃኑ ዘሳን ወሲኻ ገሊጻም فقري كلب تشيلسي بلوص اكافالي نايتا غانتا نغول كانته زبقع يمثل نتكوب اكافاليا ناب ريال مدريد كشطو كم زوسنت اول فوتبول اب غصات اسفيرام بمسرت حبريتا اي اس تا اسبانيول كلب مسمر مكفال نايتا غانتا بزغبا زدلال تصاوتاي فرنساوي كانتن مغزا دحر كم زيتبلي تحبيروم بزي كازي كلب تشيلسي ابز متكرامات كالو تصاوتي كتفرم جميرا مهلا غلن بارات تصاوتا كشيت كم تجدد اتامر حبريتا وسيخا غليصام تالند نايت كلب اقديما اور حكاتيت ناي زعمن تصاوتاي حكيم زيچ ب 36 مليون باوند كتون دون كلا ابز حلف سومنات نتيمو فيرنر كاب اربي لشبي كتسغاغرو تقريبا 53 مليون باوند كفيلا دما نتصبح سوني وعلو زبكع فيرنر كتغزو اب اففيت كم تركب يحبر بزي كازي من انسيت تصاوتاي باير لوفركسن كاي هافرتز مغزا ابراغتا جيرمان تنقاسقس كمزلا
ነተጻዋታይን ምግዛእ ድማ 75 ሚልዮን ፓውንድ ሰሊዓ ምስ ክለብ ትዋጋ ከም ዘላን ይፍለጥ ቲሞ ወርነር ሃቨርትዝን ናብ ስታንፎርድ ብሪጅ እንተመጽኦም እታ ክለብ ንገለ ፍሉጣትን ዓበይትን ተጻዋታ ከተሰናብት ከም ትግደድን ካብ መሸጣ ተጻዋቲ ብዝረኸበ ገንዘብ ንሓደሽ ተጻዋቲ መሸመቲ ከም ትጥቀመሉ ይሕበር ንጎሎ ካንተ ምስ ክለብ ቸልሲ ዘለዎ ውዕል ከበቅዕ ግና 3 ዓመታት ከም ስርፎም ሪያል ማድሪድ 71 ሚልዮን ፓውንድ ከፊላ ክትውንኖ ከም ትኽእልን ክግለጽ ጸኒሑ እዩ ንቦታ ናይቲ ምስ ቸልሲ ብምዃን ፕሪሚየር ሊግ ኤፍኤ ካፕ ዩኤፋ ካፕ ዝዓተረ ናይ ቅድም ተጻዋታይ ክለብ ሌስተር ሲቲ መተካቱ ክትረክብ ኣጸጋም ምዃኑ ብዙሓት ይሰማምዑሉ እቲ ብዘይ መሰጋገሪ ገንዘብ ካብ አርሰናል ናብ ጁቬንቱስ ተሰጋገረ አሮን ራምሲ ሕጂውን አይጣዕሙን ካብታ ክለብ ክወፅእን ካልኦት ተጻወትን ምስጋር ዘድልያ ገንዘብ ክትረክብ ክሽየጥ ተዳልዩ ከም ዘሎ ተፈሊጦም መሰረት ሓበሬታ ሚረር ክልተ ዓበይቲ ጋንታታት ፕሪሚየር ሊግ ካብ ዝሓለፈ ሰሙን ጀሚረን ከጣይቃሉ ጀሚረን ኣለዋ ሰሙናዊ ዝኽፈሎ ዝነበረ 400,000 ፓውንድ ነታ ብሳሪ ትእለ ዘላ ክለብ ከም ዝኸበላ ብፍላይ ድሕሪ ፓንደሚክ ኮሮና ቫይረስ ክለባት ኣብ ወጥሪ ኣቴን ብምህላውን መሸጣ ናይ ዝሓለፈ ዓመት ንቱሪን ዝመፀ ኣብ ዘይሰዓቱ መምጽኡ ተገሊጹ ተወዲ 19 ዓመት ተወላዲ ዌልስ ብምኽንያት መስበርቲ ብቋምነት ክስለፍ ብዘይ ምኻሉን ታይ ጣልያዊት ክለብ ንካሎት ተጻዋቲ ከተፈርም እንተኾይና ናይ ግድን ካብ ዘለዋ ተጻዋቲ ከተፋኑ ከም ትግደድ እቲ ምንጭ ኣነጺሩ ኣሰልጣኒ ጂቤ ማውሪዚዮ ሳሪ እቲ ካብ ፕሪሚየር ሊግ ምስ ብሉጽ ኣቃምኡ ዝመጸ አሮን ራምሲ ንጸወታታት ኢጣልያ ብቁልጡፍ ክለምዶ ከም ዘይከኣለን ክገልጽ እንከሎ እቲ ኣብ ቸልሲ እንከሎ ፍሉይ ምቅራብ ዝነበሮ ጆርጂኖ ናብ ጁቬንቱስ ከምጽኦ ድሌት ከም ዘሎ ይተሓቢሩ ውዕሉ ክውዳእ 3 ዓመታት ተሪፎ ዝነበረ ራምሲ ኣብቲ ዝያዳ ዝመልኮ ቁጥሪ 8 ቦታ ክጻወት ምርጫ ጥራይ ከም ዝኾነ ዝያዳ ዘድማዓሉ ምባሩን እንተኾነ ግን ቀዳማይ ምርጫ ክኸውን ብዘይ ምኻሉን ጉዳይ መስበርትን ከም ዝጸገሙ ኣቐዲሙ ንጎል.ኮም ሓቢሩ ምንባሩ ይዝከር ብዘይ ካራምሲ ሚራልን ፓኒክ ባርሳዊ ሞት እናበለ ካብታ ክለብ ክወጽእ አንቂዱ ምህላው ኣብቲ መስመር ምክፍፋል ሃጓፍ ከም ዘሎን ገለ ተጻዋቲ ክፈርም ከም ዝግደድ ይግምገም ክለብ ማንቸስተር ዩናይትድ ንራምሲ ከተፈርም ድሌት ከም ዘለዋ ብተደጋጋሚ ክትሕበር ምጽናሓት ዝዝከር ኮይኑ ሕጂውን ገና ተቋምቶ ከም ዘላ ዴይሊ ሜይል ኣብ ገጻታ ኣስፊራቶላ እንተኾነ ግን ዩናይትድ ደሞዝ ናይ ተጻዋታይ ልዑል ብምዃኑ ነቲ መስርሕ ምስጋር ኮጎና ደቦ ከም ዝኽእል ጋዜጠኛታት ስፖርት ዴይሊ ሜይል ገምጋሞም ሂቦም خبركم تخاتلتي يوتيوب شانل سينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን